በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዕርገተ ክርስቶስ እቲ ናብ ቅድስተ ቅዱሳን ዝኣተወ ሊቀ ካህናት ኣብ ዓመት ሓደ መዓልቲ ጥራይ ሰብ ከይረኣዮ ብስቱር ናብ ቅድስተ ቅዱሳን ዝኣቱ ዝነበረ ሊቀ ካህናት ብሉይ ኪዳን ንመን እዩ ዝውክል? እቲ ምስጢራዊ መጋረጃ ተቐዲዱ እቲ ናይ ሓቂ ሊቀ ካህናት ናብ ሰማያዊት ቅድስተ ቅዱሳን ብኽብሪ ዝኣተወሉ ህሞት በፂሕሎ። እዚ ቪድዮ እዚ ተራ ታሪኽ ኣይኮነን፣ ናይ ህይወትና ንድፊ ድሕነት ደኣ እምበር። ክሳብ መወዳእታ ተኸታተሉና። ኢየሩሳሌም ድሕሪ እቲ ናይ ቀራንዮ ዓቢ ፍጻምን ድንቂ ትንሣኤን እቶም ን3 ዓመትን መንፈቕን ምስቲ ናይ ህይወት ቃል ምስ ኢየሱስ ክርስቶስ ዝተመላለሱ ሐዋርያት ኣብ መንጎ ዓቢ ሓጎስን ፍርሕን ይናወጹ ነበሩ። ኣይሁድ ከየሳድድዎም ማዕጾታቶም ተዓጽዮም ኣለዉ። እቲ ጓሶኦም መምህሮምን ሓይሎምን ዝኾነ ኢየሱስ ክርስቶስ ካብ ምድራዊ ዓይኖም ዝፍለየሉ ሰዓት ከም ዝቐረበ ይስምዖም ነበረ። እቲ ዝለመድዎ ምድራዊ ርክብ ከብቅዕ ግን ድማ ካብኡ ዝዓቢ ሰማያዊ ተስፋ ክጅምር ግድን ነይሩ። እዚ በዓል እዚ ድንገት ዝመጻ ኣይኮነን። ኣብ ብሉይ ኪዳን እቲ ዓብይ ሊቀ ካህናት ኣብ ዓመት ሓደ መዓልቲ ጥራይ ደም ሒዙ ናብቲ ሰብ ዘየኣትዎ ቅድስተ ቅዱሳን ይኣቱ ነበረ። እዚ ግን ጽላሎት ናይቲ ዝመጽእ ዓብይ ምስጢር ነይሩ። ነቢይ ቅዱስ ዳዊት ብመንፈስ ተመሲጡ ኣምላኽ ብእልልታ እግዚአብሔር ብድምፂ መለኸት ዓረገ እናበለ ዝዘመረሉ፣ ነቢዩ ኤልያስ ብሰረገላ ሓዉ ክዓርግ ከሎ ንኤልሳዕ 2 ኢድ በረከት ዝሓደገሉ ኩሉ ነዚ መዓልቲ እዚ ዘመልክት ነበረ። እቲ ናይ ሓቂ ሊቀ ካህናት ክርስቶስ እቲ ናይ እንስሳታት ደም ሒዙ ዘይኮነስ ነቲ ኣብ ቀራንዮ ዘፍሰሶ ናይ ገዛእ ርእሱ ቅዱስ ደም ሒዙ ናብቲ ብኢድ ሰብ ዘይተሰርሐ ሰማያዊ ቅድስተ ቅዱሳን ዝኣትወሉ ዕለት እዩ። 40 መዓልትታት ሙሉእ ብዛዕባ መንግስቲ ኣምላኽ ድሕሪ ምምሃሩ ንደቀ መዛሙርቱ ሒዝዎም ናብ ደብረ ዘይት ደየበ። እቲ ናይ መወዳእታ ምድራዊ ስንብታ፣ ንሳቶም ግን ገና ምድራዊ መንግስቲ ዝምስረት መሲልዎም ጎይታይ ንመንግስቲ እስራኤል ዶ በዚ እዋን እዚ ክትመልሳ ኢኻ ኢሎም ሓተትዎ። ንሱ ግን ንኣዒንቶም ካብ ምድራዊ ፖለቲካ ናብ ሰማያዊ ተልእኾ ኣልዓሎ። መንፈስ ቅዱስ ምስ ዝወርደኩም ሓይሊ ክትቅበሉ ኢኹም፣ ክሳብ ወሰን ምድሪ እውን ምስክር ክትኮኑን ኢኹም በሎም። እንዳባረኾም ከሎ ድማ ካብ ምድሪ ንላዕሊ ኣረገ። ብባርኮት ዝተጀመረ ዕርገት እቲ ንደቂ ሰባት ካብ መርገም ከናግፍ ዝመጽእ ኣምላኽ ንድሕነትና ፈጺሙ ሰብኣዊ ባህሪና ኣኽቢሩ ጸዓዱ ደመናታት ድማ ካብ ኣዒንቶም ንላዕሊ ወሰድዎ። እቶም ሐዋርያት ናብ ሰማይ አንቃዕሪሮም ጠመቱ። ምስጢር ዕርገት ግን ናይ ጓህ ምስጢር ኣይኮነን። እቶም መላእኽቲ ጻዕዳ ተኸዲኖም ደው በሉ። እዚ ካባኹም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኽምዎ ከምኡ ገይሩ ከም ብሓዱሽ ክመጽእ እዩ በልዎም። ቅዱሳን ኣቦታትና ከም ዝምህሩና ጎይታና ምስ ስጉኡ ክዓርግ ከሎ እቶም ሰማያውያን መላእኽቲ በቲ ዝረኣይዎ ሓድሽ ምስጢር ተገረሙ። ኣምላኽ ሰብ ኮይኑ ሰብኣዊ ባህሪ ሒዙ ናብ ሰማይ ክድይብ ከሎ ምስ ረኣዩ ብድንጋጽ ዓወቱ ኣወጁ። ነቢይ ዳዊት ነዚ ሰማያዊ ዓወት እዚ ብምስጢር ክገልጾ ከሎ ኣቱም ደገታት ርእስኹም ኣልዕሉ፣ እቲ ናይ ክብሪ ንጉሥ ከኣቱስ ኣቱም ናይ ዘለኣለም ማዕጾታት ተኸፈቱ እናበሉ መላእኽቲ ንመላእኽቲ ዝተቐባበሉሉ ድንቂ መዓልቲ እዩ። እቲ ናይ መርገም ማዕጾ ተዓጽዩ፣ እቲ ናይ ሰማይ ናይ ምሕረት ማዕጾ ድማ ንዘለኣለም ተኸፍተ። ክርስቶስ ዝዓረገ ሰብኣዊ ባህሪና ሒዙ እዩ። እቲ ንዓና ንምድሓን ሥጋ ዘለበሰ ኣምላኽ ሎሚ እቲ ዝለበሶ ሥጋ ከይቀደደ ከይደረበ ሒዙ ዓረገ። ሰብኣዊ ባህሪና ኣብ የማን ኣቦኡ ኣብ ናይ መለኮት ዙፋን ተቐመጠ። ንሱ ኣማላዲ ዘይኮነስ ባዕሉ ፈራድን ገዛእን ኮይኑ ኣብ ዙፋን ክብሩ ተቐሚጡሎ። ዕርገት ማለት ናይ ደቂ ሰባት ናብ ገነት ምምላስ ጥራይ ዘይኮነስ ካብ ገነት ሓሊፍና ኣብ ዙፋን ኣምላኽ ክንቅመጥ ዘለና ናይ ድሕነት ተስፋ ዘበሰረልና ዓብይ ምስጢር እዩ። ሕጂ ፍርሒ የለን፣ ሕጂ ምዕፃዊ ማዕጾ የለን። ሐዋርያት ብዓብይ ሓጎስ ናብ ኢየሩሳሌም ተመልሱ። ምኽንያቱ እቲ ዝዓረገ ጎይታ ሰማያዊ ማዕጾ ከፊትሉና ኣሎ፣ መንፈስ ቅዱስ እውን ክሰደልና እዩ። በዓለ ዕርገት እቲ ተስፋ ድሕነትና ዝተረጋገጸሉ ሰብኣዊ ባህርና ዝኸበረሉ ቅዱስ በዓል እዩ። ዕርገት ማለት ክርስቶስ ካባና ርሒቑ ዝኸደሉ መዓልቲ ኣይኮነን፣ ንዓና ካብ ምድራዊ ሓሳብ ናብ ሰማያዊ ክብሪ ዘለዓለሉ ዕለት ደኣ እምበር። ኣብ ደብረ ዘይት ዝተዘርግሓ ቅዱሳት ኣእዳው ክሳብ ሎሚ ንቤተ ክርስቲያኑን ንደቁን ካብ ሰማይ እናባረኻ ይነብራ ኣለዋ። እምበኣር ሰብኣዊ ባህርና ሎሚ ኣብ የማን ኣቦኡ ኣብ ዙፋን ኣምላኽ ኣሎ። ክርስቶስ ክብሪ ሂቡና ኣሎ እሞ ንሕናኸ ንህይወትና ብምንታይ ነሕልፎ ኣለና? ነዚ ዓብይ ናይ ድሕነት ተስፋ ብምሕሳብ ነዚ በዓል ብቅድስና ክንሕልፎ ይግባአና። እዚ ቃል እዚ ናብ ኣእምሮ ነፍሲ ወከፍ ሓውና ክበጽሕ ቪድዮና ሼር ግበርዎ። ኣብዚ ሰማያዊ ተስፋ ዘለኩም ርእቶ እውን ኣብ ኮሜንት ጽሓፉልና። ርሑስ በዓለ ዕርገት ወስብሐት ለእግዚአብሔር።
ነገር